سلام سلام. فيوراتي يبال حجر ما كم قصلتا فيديوهات مقصلتا خنسرحنا فيوراتي تراديشنال درس بالاكونت نيسرح لنا ابو خويتكم نسرحو سرحاتن ندالو سرحاتن كله كتريو يحبر حجر ابزكن اب يوتيوب كن كم قد خدان ني حبشه خداونتي كاب شفونات حبشه خداونت كله زماله قد خدان بزعقمي ني جمرت كتكونو تدلي سبات حجز انت هون الى بز حسب كوي غزي هيبه از فيديوهات تسرحو لهو حجي زدالوا دما شفونات زرغحو على بقدميت از دما زوريا مالتيو زكا تطليف مصيو انديو قدمي مطلافو دحان كال معلتي قدمي እንዳጠላፋይ መሃዱ ከመይ ጌርና ነዳልዎ ብስነ ስርዓት ጽቡቅ ጌር ክሰርሐ ሕጂ ግን እዚ ክልተ አርቢ እዚ ንዖም ክትዕሞም አምስተ አርቢ እንዲተዳልዩ ሓሙሽተ አርቢ ማለት እዩ አርቢ ማለት ኣብ ካልእ ዙርያ አርኤክን ኣለኹ ኣፈሻው ግን ድሓን ንመበልሆን አርቢ ኢልና ንዛረብ ኣብ ዝዓዲ ንዓማውል ኣይርድአክድን ሓደ ግዜ እዚኣ ካብ እዚኣ ዘላ ክሳብ እዚኣ ስፋይ ዘላ ሓንቲ አርቢ ትበሃል ካብዛ ስፋይ እዚኣ ክሳብ ዛ ስፋይ እዚኣ ክልተ አርቢ ትበሃል ካብዛ ስፋይ እዚኣ ክሳብ ዛ ስፋይ ሳብ ጫፍ እዚኣ ከዓ ሶስተ አርቢ ማለት እዩ ሕጂ ሶስተ አርቢ ጠለፍቲ ንኽጥዕሞም ከፋፊሎም ጠሊፎም ኣጋጣሚ እዚአን ከዓ ክልተ አርቢ እየን ክልተ አርቢ እዩ ብዝሎ ስፋይ እዚ ዝቁፀር ጠቕላላ እዚኣ ሕጂ ዙርያ አምስተ አርቢ እያ ማለት እዩ ካብ ማንጣ ንላዕሊ እዚ ተጠሊፉ ምስተወድአ ክምርኤና ዚፕ ክግበሮ እዩ ሓፂር ኢዱ እዩ ሓፂር ኢዱ ነዊሕ ኢዱ እዩ ነዊሕ ኢዱ ማለት ነዊሕ ሓፂር ነዊሕ ኢዱ ተራ ኮይኑ ከምዚ ጌርና ነጠላፋት ንሰዶ ንኽእል ኢና እዚ ሰፊየ ከዳልዎ ኣደ ቆልዑት እንተደኣ ኮይነን በዚ ሻሪላ ክንገብረለን ኣለና እዚ እንታሕቲ ወሪደ ክሳብ ኣብዚ ክቡለ ጠለፍቲ ፀቂጦሞ ንኸይሓልፉ እዚ ቀዲደዮ ዘለኹ ጠለፍቲ ቀዲዶ ሰፊዮሞ ንኸይሓልፉ እየ ዝተወሰነ ንታሕቲ ጥራይ ወሪደ ዘለኹ ድሓር ግን ንታሕቲ ብጣዕሚ ንታሕቲ ወሪደ ሻርኔላ ከጥብቀለየ ኣደ ቆልዑ እንተደኣ ኮይነን ይሽገራ እየን ኣክሳድ ፅብ ስለ ዝብል ማለት እዩ እዚኣ ካብ ማዓንጣ ንላዕሊ እያ ሓቢርና ክንሰፍያ ኢና ነፀላ እውን ኣብዚ ኣላ ጽድት ዝበለ ይበሃል ኣብዚ ገለ ኮመንት እንድሕር ኣምፂኻ ምስ ጠላፋይ ጽድት ዝበለ እንዲ ተሰርሑ እዩ ዝብሉኻ ጽድት ኢሉ ዝተሰርሐ ተሰፍዩ مستودع قال عينتي خون بفيسبوكنا وي بزي بيوتيوبنا ممكن زرقه هنا او وقت كتاتلو كل نجار مستودع فورما زلو هو دما عنقي ايتغبرون عنقو دما الو تخدان كزرقه لكم من عين فلان مهانا ابزي سريكريك دم سريكريك قبلو ايدنو سريكريك يلو تسريحي زلو عنقي جينا ايتغبرون الو قدمنا ونكون قبرا نخلينا عنقو بزح يودقنيو بزح يشجرنيو بحيل التزيت نقيلوس كندو تتناخيفه قليلو بزح يودقني عنقي غيرنا عنقو نخت قبرا نصلا بالكاس لزطعم عنقو نقبرو لينا حد غزي كيتسفي خلو زياغن عنقو نخ قبرا اي طعمتنن نخسف غزي سلازلني مشت عنقو نخ قبرا لايله حجيغن تازلاتن غزي امس فاي سلاتطعمني كسفي اي مالتيو دحرغن زناي دحريتي زناي قدميتو دحرايغن عنقو خبري عنقو مستغبرو مستسفي جبر مساتو بزي برهان بزي لايت قال عينت زوريا كخونيو بوست خبللكم ثانك يو مساك تصنحو تسفاي يقبر مساك تصنحا حجي نازي انا مسفايا كاتي مالتيو قديمه ناي تحتي كدالو نو قديمه ناي لعل خدالو بزي حجي
ሓደ ግዜ ኣብ ናይ ላዕሊ ቁመቱ ወይ 45 ክኾነልና ዝሓሰብናዮ 40 ንኣብነት ማለት እዩ 45 ክኾነልና ዝደለየናዮ 43 እንተዳ መፂኡ 43 ክኾነልና ዝደለየናዮ 40 ሓደን ወይ ገለ እንተዳ መፂኡ ሰደርያ ቁመት ካብ መን ይውስኾ ነቲ ታሕተዋይ እተን ዝጠፍኣ ሴንቲሜትር ነቲ ታሕተዋይ ንውስኸሉ ነቲ ታሕተዋይ ተወሲኽናሉ ክሳብ ዝመፅእ ፎርማ ይገብር ወላ ሓደ ኣይጉዳእን ይትኽዳን ማለት እዩ ኣብ ዙርያ ቀዳምነት መጀመርታ ናይ ላዕሊ ከነዳሉ ትፅቡቅ ኣነ ካብ ተመኩረይ ማለት እዩ ናይ ላዕሊ ቀዲምና እንትነዳሉ ንኣብነት ናይ ላዕሊ ብዝኾነ ምክንያት ወይ ድማ መሲልካ ዝኾነ ነገርስ ከጋጥሙ ሰባት ስለዝኾና ሳይዝ እንተደኣ ቁሩብ ተቐኒስና ብታሕቲ ካቢነቱ ካብ ታሕተዋይ ማለት እዩ 105 እንድሕር ኮይና ቁመታ 107 ወይ 108 ጌርና ንሰርሓ ነታ ታሕተወይቲ ዙርያ እታ 3 ሴንቲሜትር ካብ ታሕተዋይ ትትካእ ኣብ ማዓንጣ ልዒሉ ትሒቱ ድማ ብዙሕ ተኣሽሞ ኣይኮነን ፎርማ እዩ ዝመፅእ መሊሱ ወላ ልዕል ተበለ ሕጂ እዚኣ ካብ መጀመርታ ብትክክል ብስነ ስርዓት ከምታ ዝደልየ ዓቐን ገይረ ሰሪሐ እያ ግን ቀዲመ ግን ናይ ላዕሊ ክሰርሕ ኣለኒ